كبرنا سمو يخون لو معنتي قال أملاخ كن كافرينا زي أبير بتزرد أن متن كأنا ها كابتا زفلت أها مساهم كنا شركن جبرينا قال زي أبير كنا نبينا مو شونا ونخلفينا أملاخ مسكن لو معنتي أب قدامي ساميل معرف عصرت حدا كاب قطري حدا جميرة خن ببه نحش عموناوي دما دايبو نيابيس جلعاد كبابا كلهم سب يابيس كا نحش كنجز أكاس كيدان اتولنا بلوو نحش اتأموناو خا يمانيتي عيني كلهم بمنقار بزخا أبزلو إسرائيل نورخ جبر بزي مساحتكم كيدان زاتو بلوم هاليلويا أبونا مسكنا كلنا እግዚአብሔር አምላክ አብ ሰማይ ኮነ አብ ምድሪ አብ ትሕቲ ምድሪ ኩሉ ስልጣን ናትካ እግዚአብሔር ኩሉ አቡ ዘሎ እንደማና አኻይን ብርከኽን ይግዛአኒ ሞ ክብርን ህበካለና እግዚአብሔር አምላክ እንሆ ኩሉ ዝፈጠርካ የካትስተ ዝኾነ ዘበለሰ ብዘይቡ ዝኾነ የለን ተባይሉ ከም ተጻሐፈ ኩሉ በአኻና አኻን ስለዝኾነ ክብርን ህበካለና እግዚአብሔር አቦ ይሕጅውን ንጽለና እግዚአብሔር أبو بقالك غير كخت الزاربنا እግዚአብሔር أبو بشمي يصللخو እግዚአብሔር ጎይታ ሰራዊት እነሆ ዘስተፍር መንፈስ ካድማ ማእኸልና ይኹን በነገር ኩሉ بشمي يسودخ አሜን ኢየሱስ ጎይታይ ናይሎም ማዓንቲ አርእስት ትምህርትና እንታይ አትብል ስውር ኪዳን ወይ ከዓ ፍሕሶ ሰይጣን መፍላጥ ትብል እንታይ ለ ስውር ኪዳን ወይ ከዓ ፍሕሶ ናይ ሰይጣን ምፍላጥ ብዛዕባ ኪዳን ክንዛረብ ከለና ኣብዚ ምድሪ ብዙሕ ኪዳናት ኣሎ ማለት እዩ ኩሉ ኪዳናት ከዓ እንድሕሪኢኹሞ ኣብ ረብሓ ዝተመርኮሰ እዩ ኩሉ ነገር ወይ ከዓ እቲ ዝሓሸ ዝበሃል ኣብ መንጎ ክልተ ነገር ኪዳን ዝግበር ክልቴኻ ክትደጋገፍ እዩ ኣብዚ ዓለምና ብዙሕ ኪዳናት ኣሎ እግዚአብሔር ስርዖ ኪዳን ኣሎ ሃገር ብሃገር ሰብ ብሰብ ኩሉ ኪዳን ኣሎ ግን ብዘይካቲ እግዚአብሔር ምሳና በወዱ ገይሩ ዝኣተወ ኪዳን ኩሉ መብዛሕትኡ ዳርጋ ኣብ ረብሓ እተመርኮሰ እዩ ማለት እዩ ስለዚ እግዚአብሔር መስገን ንሕና ኣብ ዝነብረሉ ዘለና ዓለም ወይ ከዓ ከተማ ብዝተፈላለየ መገዲ ኣግሪመንት ንገብር ኢና ወይ ከዓ ኮንትራት ንኣቱ ኢና እቲ ኮንትራት ክንኣቱ ከለና ኣብዛ ዓዲ ብዙሕ ምውዕዋዕ ኣሎ ማለት እዩ ዝሓሰረ ዝሓሸ ዝበለጸ እናበሉ እንታይ ገብርዎ ኣድቨርታይዝ ይገብርዎ ንሕና ከዓ እንታይ ንገብር ካብኡ ፒክ ጌርና እንታይ ንገብር ኮንትራት ንኣቱ ግን ኮንትራት ክትኣቱ ከለኻ ብፍላይ ኣብ ሕብረተሰብና እንድሕሪኢናዮ ኣይነንብቦ ኢና ኣብቲ ውሽጢ እንታይ ኣሎ ኣይንፈልጦን ኢና ጥራሕ እንታይ ክትገብር ትፍርም ኢኻ መብዛሕትኡ ኣብዛ ዓዲ ዝቕመጥ ሰብ ሓንሳብ ተገርዮም ሰኣተዎ ብዙሕ ነገር መስኣተኻዮ ወይ ገንዘብ ውስኽ ወይ ዕዳ መጻካ ስለዝፈረምካዮ ግን ከይፈተኻ ኮንትራትካ ክትውዳእ ኣለካ ማለት እዩ ስለዚ እግዚአብሔር ይመስገን ኣብ ህይወት እውን ኣብ ክርስትና ከይተረዳእካ እትገብሮም ስምማዓት ኣለዉ ጠንቆም ከዓ ሳዕቤን ኣለዉ ማለት እዩ እግዚአብሔር ይመስገን ስለዚ እዚ ፍሕሶ ሰይጣን ዝብል ሓሳብ ጥበራ ተንኮል ምትላል ወይ ከኣኒ በሐሳብ ጌርካ በቃላት ጌርካ አታሊልካ ምእማን ዘጣምር ሐሳብ እግዚአብሔር ይመስገን ኣብ ቃል እግዚአብሔር ክንከይድ እንድሕር ኣብ ኤፌሶን ምዕራፍ 6 ኩልና እንፈልጦ ቃል አምላኺ ደስ ዝብል ቃል አምላኺ ኢየሱስ ጎይታ እዩ ኤፌሶን ምዕራፍ 6 ካብ ቁጽሪ 10 እግዚአብሔር ይመስገን ጳውሎስ ንሰብ ኤፌሶን ክጽሕፈሎም ከሎ ክጅምር ከሎ ኣብ ሰማያት ብሰማያት በክርስቶስ ከም ተባረኹ ከምኡ ከዓ እናበለ ከኣኒ ኣብ ሰማያት ከም ተቐመጥና ከምኡ እናበለ ከዓ እቲ ቀደም ዝነበርናዮ ሕጂ ከዓ እንታይ ኣለና እንዳወዳደረ ንኩሉ ነገር ብክርስቶስ ዝረኸብናዮን ብክርስቶስ ክንኮኖ ዝግባእና ኩሉ ነገር እናጠቐሰ ይመጽእ ሕፀኒሑ ከዓ ብዛዕባ
حبرت أملاخن يسوع كريستوسن كم خا حبرت أحواتن أملاخن حبرت أحواتن كم النابلة خا بزعبة حبرت سبعي سبيتن كم خا بزعبة بيت خريان كم النابلة خيدو بزعبة أنت يجبر بزعبة أبون ولدن كم خا بزعبة قويتوتن باروتن ناقلت مسمسة أبزع معرف شدشت قطر حدا جن أب حدا نجر حسب أمشي مالتي أنت أتبلك بزترفس يلو أمشي مالتي إذا كله تقص نجر بيجي أبير تواهمنا يوينا رخيمنا يوينا بزح نجر تصبق تزاريبو أما ترى شخ أبزها conclusion جبر كله جن بزترفس أحواته بقويتها بصناعات حيلو برتعو إلو قال جزي أبير كجمر لنا خلو نرئي شو خا أنت يلو قلسنا تقلسنا خا مسحل كنتن سلطانات مسنا يسلمات جزاء عالمن مس منافس كين أب سمايات أمبر مسجان من أيكونن مو نفحصو سيطان مقوامو منتخت كلوس كله أسوار أملاخ لبسو سلازي بتأكيد معالتي ها مقوام منتخت كلوس كله مسلسلاتكمن دو كتبلوس بزلو أسوار أملاخ العلو إلو صحيح لهم حج انت أي زبلهم زلو هذا كمبرتع كم زلنا بقويتها بصناعات حيلو كمبرتع كم زلنا وق كم زلنا زو كله قلت لكم صناحكم أما تشرشان تايلنا وق علىكم نسخهم كل جزء أبز منفسه وق انت تجبركم يهم أو صوعتهم هذا كريستيان بزي وق كنبر هيكلنيهم توقوكم كقليل وق هيكونن مقاطعهم تخم نورمال سبات هيكونن يلو نايتهم مقاطعهم تناخاني نايتهم تايد ستيبس ويكا رانك أو قليل قلنا له سلسلة توقع انتايو قليل هيكونن عقل زحتتيو أصوار زحتتيو زي أبير المسجد سلسلة أبزع علم انتاي حيل زلوة راح يسنبر لك خا أمن فسوا علم كا حيل زلوة يسنبر مالتي حج انت تقطمنا له بزعبه منغست صلماتنا نقطم زلنا سلازي منغست صلمات تقطم تللها حيل يدليكاي حيل كليكا سلازخونه خانتا ايو اغزيابير كا انت يغيرو اصوار املاخيو ابز اقميطلنا زلو غليኦም ዝምለሱ غليኦም ዝዕጠቁ اصوار املاخ اصوار ሰብ አይኮኑን ናይ እግዚአብሔር አጽዋሪ ስለዚህ ናይ እግዚአብሔር አጽዋር እንድህር ኮይኑ እንድህር በዚ ናይ ዓለም እዚ ክንሪኦ እንድህር ኮይና እቲ ሌሰስት ወይ ካ ዘመናዊ አጽዋሪ ማለት እዩ ማንንም ክረትዖ ዘይክእል አጽዋሪ ስለዚህ አብዚን ክልተ ሐሳብ ዘምፀን እንታይ ይብል ሐዋርያ ጳውሎስ እንታይ ተቀዳማይት ሐሳብ ምቅዋም ክትቃወሙ ይብል እታ ሐላይት ሐሳብ ካ ደው ክትብሉ ስለዚህ ንሕና ኩሉ ግዜ ክንቃወሚና ምጸላኢና ተጸዊዕና ማለት እዩ ቃል እግዚአብሔር እንታይ ይሉ ንዲያብሎሲ ተጻረርዎ ይሉ ስለዚህ ንዲያብሎሲ ክንጻረሮ ጥራሕና ዘለና ማለት እዩ ንሱኻ ካባኻትኩም ከተሃድም ይሉ ስለዚህ እግዚአብሔር መስገን ስለዚህ ክንቃወሞ ደው ክንብል እንድሕር ኮይና በዘሎ አጽዋር አምላክ ክንለብሳለና ካብቶም ውሑዳት ዘይኮነሲ ንኹለንሲ ክንለብሰን ወይ ከዓ ክንዕጠቀን ኣለና ወይ ከዓ ክንሕዘን ኣለና ይዝብል እግዚአብሔር መስገን ኣብ ያዕቆብ እንታይ ኢሉ ያዕቆብ 4:7 እምበኣርሲ ኢሉ ንኣምላኽ ተገዝእዎ ንዲያብሎስ ግና ተጻረርዎ ንሱ ከዓ ካባኻትኩም ካሃድም እዩ ኣብ ካልኣይ ቆሮንጦስ ከዓ እንታይ ኢሉ ካልኣይ ቆሮንጦስ ምዕራፍ 2:10-11 ግና ኸኢሉ ንሰይጣን ከይብለጸልናሲ እንታይ ኢሉ ውዲቱ ኣይንስሕቶይና ስለዚህ ሰይጣን ውዲት ኣለዎ ማለት እዩ ሰይጣን ዝተዓለመ ነገር ኣለዎ እግዚአብሔር መስገን ውዲት ክንብል ከለና ኖርማል ውዲት ክመስለና ኸሊና ኣና እቲ ውዲት እምበር ሰይጣን ውዲት ክገብር ከሎ ወይ ከዓ ፍሕሶ ሰይጣን ይልወሎ ትፍሕሶ እንታይ እዩ ብዝተፈላለየ ከለር ብዝተፈላለየ ገመድ እንታይ ሃትገብሮ ትፍሕሶ ኢኻ ስለዚህ ሰይጣን ግዜ ሂቡ ተዳልይሉ ዝመፀ እዩ በቃ ሰሪሕሉ ዝመፀ እዩ ውዲት ማለት እዩ ንዓና እዩ ውዲት ክረኽበና ከሎ ኣጋጣሚ ዝኾነና ዘሎ እምበር ሰይጣን ግን ተዳልዩ ነዚ ፍሕሶ እዚ ዝፍሕሶ ማለት እዩ እግዚአብሔር መስገን ስለዚህ ሰይጣን ከይብለጸልና ኢሉ ውዲቱ ኣይንስሕቶይና ስለዚህ እግዚአብሔር መስገን እንድሕር ውግእ ኣለና ኮይኑ አጽዋር አምላኽ ንሓና አጽዋር ርኢናዮ ኢና እንታይ እንታይ አጽዋር ከም ዘለና ኣብ ትሕቲ ኢሉ ገሊጽዎ ኣሎ
መጋጥምትና ግን እቲ ናቶም ሃይራርክ ወይ ከዓ ራንክ ነጊሩና ኣሎ ግን እቲ ንገጥሞ ዘለና ጸላእሲ እንታይ እዩ ኣጽዋሩ እቲ እግዚአብሔር ንዓና ዝሃበና ኣጽዋር ልክ ሐዋርያ ጳውሎስ በትናይ ቀዳማይ ክፍለ ዘመን ዝነበረ ዘመናዊ ኣጽዋር እናና ጸረዩ ነቲ ናይ እግዚአብሔር ኣጽዋር ዝነግረና ዘሎ ማለት እዩ ስለዚ እዚ ሁሉ ኣጽዋር እንታይ ኣያ ዘሚትካ ወይ ከዓኒ ከቲትካ ወይ ከዓ ድፋዕካ ሒስካ እትዋጋኣሉ ኣጽዋር እዩ በአንጻር ከ አንድ ሕርት መጻረርትና ዲያብሎስካ እንደ ሕሪናዮ እተን ኩለን ኣጽዋራቱ እንታይ ክርስቶስ ከምቲ ኣብ ቆሎሴ 2:14-15 ዘሎ ሐሳብ እንደ ሕሪናዮ ዘሎ ኣጽዋሩ ገፊፉ ኢሉ ኣስተሕፈሮ እዩ ስለዚ ሰይጣን ኣጽዋር ዝበሃል የብሉን ማለት እዩ እንታይ ዳእዩ ናይ ሰይጣን ኣጽዋሩ እንድሕር ክንብል ኮይና ቀዳማይቲ ናይ ሰይጣን ኣጽዋር እንታይ እያ ሓሶት እያ ኣብ ዮሐንስ 8:44 እንታይ ኢሉ ንሱ ኣቦ ሁሉ ሓሶት ይልዎ ቀዳማይቲ ኣጽዋር ሰይጣን እንታይ ኢልና ሓሶት እያ ማለት እዩ እታ ኻልኣይቲ ኸኣኒ ምትላል ኣዝዩ በቃ በሊሕ እዩ ሰይጣን ኣብ ምትላል ማለት እዩ ወላ ሓንቲ ኣይጽግሞን እዩ ሰይጣን ኣብ ምትላል ንማንም ኣይፈርሕኒ ማለት እዩ በቲ ዘይኮንካስ በቲ ዝሆንካዮ ስለ ዝመጸካ ኣዝዩ ጥንቃቐ ዘድልዮ ጸላኢ ማለት እዩ እንድሕሪናዮ ኣብ ዘፍጥረት 3:1-4 ኣሎ እቲ ንሂዋን ዘተላላ ማለት እዩ እቲ ሳልሳይ ከኣኒ ክሲ እዩ ማለት እዩ ሰይጣን ከሳሲ እዩ ኣብ ራእይ 12:10 እንታይ ይብል ከሳሲ ኣሕዋትና ዝተደረበየ ይብል ስለዚህ እንታይ ኣለና ሓሶት ምትላል ክሲ እታ ረባዓይትን ኣገዳሲት ኣጽዋር ናይ ሰይጣንካ እንታይ ኣመሲልኩም እንታይ ኢሉ ንጸላእሲ ብብረቱ ዝብል ጭርሖ ኣሎ ኣብዚ ናይ ዓድና ንጸላእሲ ብብረቱ እታ ቀዳማይቲ ናይ ጸላኢ ኣጽዋር ድፋዕ ወይ ከኣኒ ቀዳማይቲ ድፋዕ እንታይ እያ ድንቁርና መንፈሳዊ ድንቁርና ናይ ሓደ ኣማኒ እታ ኣዝያ ኣገዳሲ ሰይጣን ድፋዕ ከዓርድላ ዝኽእል ቦታ እያ ማለት እዩ ስለዚ መንፈሳዊ ድንቁርና ወይ ከዓ ዓለማዊ ድንቁርና ቀዳማይቲ ናይ ሰይጣን ኣጽዋር እያ ስለዚ እንድሕር ፍልጠት ዘይብልካ ኣጽዋር እንድሕር ዓጢቃ ፍላይ ኣብ ውትድርና ስለ ዝነበርኩ ፍልጠት ዘይብልካ እንድሕር ብረት ሂቦምኻ ንነብስኻ ዘይኮንካስ ከባቢኻ ኣትልክም ማለት እዩ ስለዚ ፍልጠት ኣምላኽ ኣዝዩ ኣገዳሲ እዩ ፍልጠት እንታይ እዩ ኣብ ኣእምሮ ይዝእከብ ንሕና መንፈስና ምስ ዳሓና እዚ ነፍስና ግን ኢሉ እንታይ ግን ኩሉ ሻዕ ፍልጠት እናወሰኸ እዩ ዝነብር ኣዳምን ሂዋንን እኮ ኣብ መንፈሶም እዮም እንታይ ገይሮም ጥበብ ፍልጠት እኮ ወሲኾም እዮም ሓቅን ወይ ከዓ እንታይ ታኽፉኡን ዘይክፉኡን ምፍላጥሲ ፍልጠት ወሲኾም እዮም ስለዚ እግዚአብሔር ይመስገን እዚ ሓሳብ ወይ ከዓ እዚ ነፍሲ ዝበሃል ክፍል ኣካላትና ኩሉ ግዜ እንታይ እዩ ኣብ ናይ እግዚአብሔር ሓሳብ እንታይ እናተማሃረ ናቱ ሓሳብ እናገደፈ ናይ እግዚአብሔር ፍቃድ እንዳተማሃረ እናዓበየ ዝኸይድ ማለት እዩ ስለዚ ፍልጠት ኣገዳሲ ነገር እዩ ማለት እዩ ናይ ሰይጣን ከዓ እንታይ እያ ቀንዲ ኣጽዋሩ እንታይ እያ ማለት እዩ ንሓደ ኣማኒ መንፈሳዊ ድንቁርና እንተልይዎ ኣብቲ ዳቱ ድንቁርና ኣትዩ ከመይ ዝበለ ድፋዕ እዩ ዝሰርሕ ማለት እዩ እግዚአብሔር ይመስገን ስለዚ ናይ ሰይጣን ኩለን ኣጽዋራት እንድሕር ሪኢኹሞን ናትና ኣጽዋር እንታይ ኢልኩም ኣብ ድፋዕ እየን ዝወስዳኻ ናይ ሰይጣን ኣጽዋር ግን ኩለን ረእይዎን ኣብ ጣውላ እየን ዘምፀኻ ኣብ ጣውላ እየን ዘምፀኻ ማለት እዩ ሰይጣን ብዘመተ እምበር ብዘተ ኣይትኽእሎን ኢኻ እቲ ጎንኻ ደሎ በሎ ሰይጣን ብዘመተ እምበር ብዘተ ኣይትኽእሎን ኢኻ ኣዝዩ ክኢላ እዩ ምሩቕ እዩ ማለት እዩ ካብ ቀደም ካብ ኣዳም ጀሚሩ ብኸሙ ብዝሓለፉ ክርስቶስ ከይተረፈ ከምኡ ከዓ እንዳበለ ክሳዕ ሕጂ ከዓ እንታይ እዩ ናብ ጣውላ እዩ ዘምፀካ ስለዚ ከይተረዳእካ ኣብ ጣውላ ከዓ እንታይ ኣሎ ኪዳን ተኣቱ ስለዚ እግዚአብሔር ይመስገን ቃል እግዚአብሔር ግን እንታይ ይብለና ኩሉ ግዜ ንሰይጣን ክንዋግኦ ኩሉ ግዜ ንሰይጣን ክንቃወሞ እዩ ስለዚ ሰይጣን ካኣታ ናይ መጨረሻ ጎሉ ንሓደ ኣማኒ ካብ ውግእ ጠጠው ኣቢሉ ሰንበት ዝመላለስ ክርስቲያን ይገብሮ ተወዲዐ ናብቲ መጀመርያ ዘንበብክዎ ሓሳብ ክምለስ እየ ኣብዚ ቀዳማይ ሳሙኤል ምዕራፍ 11 እንሪኦ ሓሳብ እንታይ ኢሉ ኦኬ እንጽለ ያደ
ቀዳማይ ሳሙኤል 11 እንታይ ኢሉ ናሐሽ ዓሞናዊ ድማ ደይቡ ንያቢስ ግልዓድ ከበባ ኩሎም ሰብ ያቢስ ከዓ ንናሐሽ ክንግዛእካስ ኪዳን እተወልና በልዎ ሕጂ እንታይ እዞም ህዝብ እዚኦም ምናልባት ንጉስ ክኾኑ ይኽእሉ ነታ ያቢስ ትበሃል ከተማ ምስ ከበባ እዚኦም ሰብ ኣማራጺ ተጠቐምዎ ሓሳብ ተኾይኑ በቃ ንስኻ ክትነግስ ንሕና ክንግዛእካ ኪዳን እተወልና ኢሎሞ ማለት እዩ ሽዑ ንሱኻ እንታይ ኢሉ ኪዳን ከኣትወልኩም እንተ ኮይነ ኢልዎም ናሐሽ ከዓ ተኣሞናዊ ከዓ የማነይቲ ዓይኒ ኩልኹም ብምንቋር በዚ ከዓ ኣብ ዘሎ እስራኤል ነውሪ ክገብር በዚ ምሳኻትኩም ኪዳን ዝኣቱ በሎም ተረዲኹምኒ ምሳኻትኩም ኪዳን ከኣቱ እንድሕር ኮይነ ኢልዎም የማናይቲ ዓይንኹም ናይ የውዳት ጥራሕ አይበለን ናይ ኩልኹም ብምንቋር እሲ ኣብ እስራኤል ድማ ኢሉ ነውር ምግባር በዚ ነገር እንታይ ኢልዎም ምሳኻትኩም ኪዳን ዝኣትወሉ ኣማራጭ እዚኣ ጥራሕ ኢሉ ካልእ ዝበሃል የብለን ኢሎም ኣይገርመኩም እንታይ መሊሶምሉ ኾኑ ንረአይ ኣብ ትሕቲቱ ዘሎ ሓሳብ እቶም ዓበይቲ ያቢስ ከዓ ናብ ዘላ ምድር እስራኤል ልኡኻት ክንሰድድሲ 7 መዓልቲ ኣቁፀረና ዘድሕነና ዘልቦ እንተኾነ ከዓ ሽዑ ናባኻ ንመጽእ በልዎ እቶም ልኡኻት ድማ ናብ ሳኦል ሕጂ እንታይም ገይሮም ኦኬ ለሞ ምሳኻ ቅድሚ ኺዳን ምግባርና ግን ኢሉ ከድሕነና ዝፈቱ ንጉስ ወይ ገለን ተሊስ መጀመርያ ኢሎሞ 7 መዓልቲ ሲ ዕድል ሃበና ኢሎሞ 7 መዓልቲ ዕድል ሃበና እንተ ዘይኮይኑ ግን ኢሎሞ እንታይ ኢሎሞ ክልተ ዓይንስ መጋየፂዩ ወላ ሓንቲ ዓይናስ ክንበካ ንኽእልና ኢሎሞ በቃ ክልተ ዓይን እንታይ ኢሎሞ መጋየፂዩ ስለዚ በታ ሓንቲ ክንነብር ንኽእልና ኢሎም እንታይ ገይሮም ተሰማሚዑ ግናኸ እንታይ ኢሎም ዘድሕኖም ሰብ ግና መጀመርያ ደልዮም ማለት እዩ ሲኣፍየር መስከ ረእይዎ ክሳብ ዓይኖም የማናይቲ ዓይኖም ሲ ሙኻኣ ሕጂ እንታይ እዩ ምናልባት ከም ሰብ ክንሪኦ ከለና ብሓደ ዓይኖም ክነብሩ ይኽእሉ እዮም ንብል ንኸውን ከምዚ ኣብ ውትድርና ሲ እንታይ እዩ ሓደስ ምሳና ነይሩስ ፊት እንታይ ይበሃል እዚ ብቑዕን ዘይብቑን ክርእዩ ምስ መጡ ሲ ሕጂ እታ ሓንቲ ዓይኑ ህርምቲያ ነይራ ተሰሪዑ ምስኦም ኣትዩ ምስኣተው እንታይ ፀገምካ በይልዎ እቲ ከምኡ ዝብሎ ከዓ ልክዕ ደስ እዮም ሓደ ዓይነት እዮም ግን ሓላፊኡ ትፈልጦ ይኹም መብዛሕትኦም ሕጂ እንታይ ኢልዎ እዛ ዓይነ ገይዎ ክልተ ዓይኒ መጋየፂ ኢልዎ ንኩናት ሲ ሓንቲ ዓይነ ዘድልየካ ኢልዎ ስለዚ እግዚአብሔር መስገን ኣብዚ እንሪኦ ሓሳብ ግን የማናይቲ ዓይንኻ እንድሕር ነቆልካ ኣብቲ ዝነበረ ክፍለ ግዜ ወይ ከዓ ኣብቲ ቀዳማይ ዓለም እንድሕርናዮ የማናይቲ ዓይንኻ እታ ንኩናት ኣዝያ እትጠቅም ክፍለ ኣካላት ኒያ ማለት እዩ የማናይቲ ዓይንኻ እንድሕር ዘይብልካ ክትዋጋእ ኣይትኽእልን ኢኻ ስለምንታይ እንድሕር ኢኹሞ ብፀጋማይ ኢድካ ሃዋልታ ተልዕል ብየማናይ ኢድካ ከዓ ጭማራ ወይ ከዓ ሴፍቲስ ስለዚህ ዛ ዓይን እንታይ ኣትገብር ትሪያ ዛ የፀጋማይ ተዓድ ወላ ሓንቲ ትርጉም የብላ እዚኣ ኩሉ ሻዕ በቲ ዋልታ ምስተኸወለት እያ እዚኣ ግን ፀላኢ እትርእያ ኩሉ ሻዕ ዝመፃ ኩሉ እዛ ብሓንቲ ዓይንኻ ትርኢ ማለት እዩ ዋልታ ስለዝሓስካ ኣይርኤካን ስለዚ ክትዋጋእ ትኽእል ኢኻ ግን ፀላኢ ብቐሊሉ ከጥቃዕካ ድኽእል ስለዚ ኣብ ቅድሚ ፀላኢ እንታይ ኣትኮንኻ ፀላኢ ሲ ንዓኻሲ ዋጋ ይሂበካን እዩ ወይ ከዓኒ ፀላኢ ንዓኻሲ ወላ ሓንቲ ስክፍታ የብሉን ጽባሕ ንግሆ ተሲኦም ወይ ከዓኒ ዝኾነ ጋጣም መጽሲ ተዋጊኦም ሲን ታገብሮ ይክሉን እዮም ካብቲ ባርነቶም ክወፁ ኣይክእልን ስለዚ እዚ ንጉስ ከምኡ ብኸመይ ሓሲቡ ዘይዋግኡ ገይሩ ንዕኦም ኣብትናቱ ግዛኣት ከቐምጦም ዘመኖም ሙሉእ ከዓ ባርያናቱ ኮይኖም ክነብሩ በዚ ሓሳብ እዚ ክንሰማማዕ ኢሉ ነዚኦም ሰብ ያቢስ ክዛረቦም ከሎ ንርኢ ብድሕሪቱ ዝኾነ እግዚአብሔር መስገን ሳኦል ናይ ኣምላኽ ሰብ ከምቲ መወዳእቱ ዝኾነ ኣጀማምሩ ብጣዕሚ ልዕሊ ኩሎም ከማ እንድሕሪኻ እቲ ጀማምሩ ብጣዕሚ ጽቡቕ ዝነበረ ሳኦል ከዓኒ ከድሕኖም ከሎ ንርኢ ማለት እዩ እግዚአብሔር መስገን እቲ ካልኣይ ሓሳብ ከዓ ኣብ ቀዳማይ ነገስት ንኺድ ቀዳማይ ነገስት
ዝተመሳሰለ ሂስትሪ ሎ ኣብቲ ንሕሪኢኹሞም ኣብ መንጎ ዜን ክልተ ጽሑፋት ቤዜቅ ትብል ከተማ ኣብ ክልቲአን ኣለዋ ምናልባቱን ተመሳሳሊ ሂስትሪ ክኾን ይኽእል እዩ ኣብ ቀዳማይ መሳፍንቲ ካብ 4 ክሳብ 7 ዘሎ ሓሳብ ከንብብ እየ ቀዳማይ መሳፍንቲ ካብ መሳፍንቲ ምዕራፍ 1 ካብ ቁጽሪ 4-7 እግዚአብሔር ይመስገን እንታይ ይብል እንድሕር ሓሳብ ክንዛረቦ እንድሕር ኮይና እስራኤላውያን ኣብቲ ቀዳማይ ጥቕስ ዘሎ ክተንብቦ ትኽእሉ ኢኹም ኣብ ምዕራፍ 4 ጥቕስ 4 ግን እንታይ ይብል ይሁዳ ድማ ናብኡ ደየበ እግዚአብሔር ከዓ ንኸነዓናውያን ንፈረዛውያንን ኣብ ኢዶም ሃቦም ኣብ ቤጼቅ 10,000 ሰብኣይ ቀተሉ ናኦዶኒ ቤዜቅ ከዓ ኣብ ቤጼቅ ረኸብዎ እሞ ተዋግእዎ ንኸነዓናውያን ንፈረዛውያንን ከዓ ሰዓርዎም ኣዶኒ ቤጼቅ ድማ ሃደመ ንሳቶም ግና ደድሕሩ ሲዒቦም ሓዝዎ ዓባይ ዓባይቶ ኢድ እግሩ ከዓ ቆረጽዎ ኤዶም ኣዶኒ ቤጼቅ ድማ ዓባይ ዓባይቶ ኢዱ እግሩን እተቆርጹ 70 ነገስታት ኣብ ትሕቲ መዓደይ ርፍራፍ ይለቕሙ ነይሮም እዮም ኣምላኽ ከምቲ ግብረይ ፈደየኒ በለ ናብ ኢየሩሳሌም ከዓ ኣምጽዎ ኣባኣ ከዓ ሞተ ሕጂ እዚ ንጉስ እዚ እንታይ ኣብዚ ከነዓናዊ ዘም እስራኤላውያን ተዋጊኦም ምስ ሰዓርዎ ምስ ሓዝዎ እንታይ ገይሮም ኣርኪቦም ምስ ሓዝዎ እዛ ዓባይ ዓባይቶ ናይ ኢዱን ዓባይ ዓባይቶ ናይ እግሩን ቆሪጾሞ ስለዚ እንታይ ይናሳሓሎ ኣነኻ ኢሉ ክንደይ ኢሉ ኣቡ 70 ነገስታት እናማረኸ እናሓዘ እንታይ ገብሮም እዚ ዓባይ ዓባይቶ ናይ ኢዶምን ናይ እግሮምን ቆሪጹ ኣብቲ ናቱ ማኣዲ የምጾም ናቱ ርፍራፍ ይበልዑ ብተስፋ መቁራጽ ኣብኡ ይሞቱ ኣይገርመኩም ስለዚ ዓባይ ዓባይቶ ካንድር ተቆሪጻ እሞኻ እግርኻን ኢድካን ድሕር ተቆሪጻ ወላ ሓንቲ ክትገብር ይትኽእል ኣይኮነን ንጸላኢኻ ክትዋጋዕ ነብስኻ ተጥፉን ኣይትኽእልን ኢኻ ፈትንዎ ብዘይ ዓባይ ናይ እግርኻን ናይ ኢድካንሲ ክትከይድ ኣይትኽእልን ኢኻ እዚ ዓባይ ናይ እግርና ባላንስ ዝገብር ደው ዘብለካ እዚ ዓባይቶ ኻ እዩ ከምዚ ክትብል ከለኻ እሰይ ኣብ ሓይሊ ነቲ ነገር ባላንስ ትገብሮ ማለት እዩ ኣብ ኢድና እንድሕር መፂና ከዓ ዝኾነ ክንሕዘሉ ንኽእል በዚኣ እያ እዛ ሓንቲ በይና እያ ትሕዝ ብዘይ እዚኣ ዝኾነ ነገር ክትሕዝ ኣይትኽእልን ኢኻ ወይ ከዓ ሓይሊ የብሉን ስለዚ እንታይ ገብሮም ነዚኦም ቆሪጹ እንታይ ገብሮም ኣብቲ ናቱ ዝበልዓሉ መዓዲ ኣብኡ የፃወቶም ይላገጸሎም ርፍራፍ ይበልዑ በቃ ሽዑ ብተስፋ መቁራጽ ይሞቱ ወላ ሓንቲ ገብርዎ ኣይክእሉን እዮም ማለት እዩ ስለዚ ከምዚ ገብሮም ነይሩ ማለት እዩ ኣብቲ ንግስነቱ ነጋውስ እዮም ከምኦም ሲ ንጉስ ነይሮም እዮም ብዙሕ ነገር ጽቡቕ ዝረኣዩ እዮም ብዙሕ ነገር ናይ ውግእ ክእለት ኣለዎም ግን እናረኣይዎ ክዋግኡ ስለ ዘይክእሉ እናበሉ ብተስፋ መቁራጽ ይሞቱ እግዚአብሔር ይመስገን ስለዚ ናይ ሰይጣን ውሪት ከዓ ደሴም ኣብዚ ዘለናዮ ዘመን ደሴም እዩ ማለት እዩ ሰይጣን ብፍጹም ክርስቲያን ክዋጋዕ ኣይደልን እዩ ንዓ ኣብ ጣውላ ንደራደር ዝብለካ ሽዑ ከምዚ ክትከውን ኢኻ ከምዚ ትኸውን ኢኻ ትሰማማዕ ምናልባት ብዙሕ ነገር ክትባረክ ትኽእል ኢኻ ብዙሕ ድግሪታት ክትእክብ ትኽእል ኢኻ ግን እንድሕር እቲ ዕላማና መፍጠር ኢኻ ወይ ከዓ ክርስቲያን ዘይትዋጋዕ ተኾይንካስ ኩሉ ነገር ከንቱ እዩ ብርግጽ ኣምላኽ ባረኽ እዩ ናይ እግዚአብሔር በረኸት ኢሉ እንታይ ዝብሎ ቃል ኣምላኽ ናይ እግዚአብሔር በረኸት ይህብትም መከራ ከዓ ኣይወስኽን ኢሉ እግዚአብሔር ይመስገን ሰይጣኑን ይባርኽን ማለት እዩ ናይ ሰይጣን በረኸት ግን በረኸትን መርገምን ኣለዎ ማለት እግዚአብሔር ይመስገን ስለዚ ምስ ሰይጣን ድርድር ዝበሃል ኣይድልየናን እዩ ስለምንታይ ክንዋጋዕ ጥራሕ ዘለና ስለምንታይ ኣጽዋር ውግእና ክንዋጋዕሉ ስለተዋሃብና ማለት እዩ እቲ ቀንዲ ከዓ ናይ ውግእ ቦታ ከዓ ቦታ ጸሎት እዩ ሕጂ ቦታ ጸሎት እዩ ናይ ውግእ ቦታ ኣብ ዝኾነ ቤተክርስትያን ኪዱ ካብ ናይ ኩሎም ፕሮግራማት ናይ ጸሎት ጊዜ እቲ ዝወሓደ ሰብ ዝመጸሉ ናይ ጸሎት ጊዜ እዩ
ኣብ ካልእ ኩሉ መደባት ካ እንድሕር ሪኢኹሞ እቲ ዝበዝሕ ሕሰብ ዝኸደሉ ኣብ ካልእ እዩ ኣብ ጸሎት ዝግመጽስ ግን ዋላ ሓደ የለን ምናልባት ከተረዳእና ኪዳን ኣቲና ከይንኸውን ስለዚ ክንፈትሽ እግዚአብሔር ይመስገን ኢየሱስ ክርስቶስ እንታይ ኢሉ ቤተይ ቤት ጸሎት እያ ኣብ ሉቃስ 19:46 እንታይ ኢሉ ቤተይ ቤት ጸሎት እያ ተጻሒፉ ኣሎ ጽሑፍ ናባት አንጻር ጽሑፍ ከይንኸይድ ነፍስ ወከፍና ክንፍትሽ ካብ ገዛእ ርእሰይ ማለት እዩ ስለዚ እዚ በቃ ናይ እግዚአብሔር ሓሳብ ክንጽሊ ኩሉ ግዜ ክንጽሊ ንሕና ኣብዚ ምድሪ እዚ ብርሃናት እንድሕር ክንከውን ኮይና ክንነቅሕ ከም ዘለና ንሕና ሓለዋ ናይዚ ህዝቢ ምዃንና ነቲ ብለይቲ ዝዝራእ ኩሉ ክፋኣት ዘበለ እንታይ ነቂሕና እንታይ ክንገብሮ ኣለና ማለት እዩ ክንቃወሞ ከም ዝግባእና ቃል እግዚአብሔር ዝነግረና ማለት ስለዚ እግዚአብሔር መስገን ብኸምዚ መገዲ ከዓ ነዚ ሓሳብ ኣምፅዮ ጸሎት ኣገዳሲ ነገር እዩ ከም ዝበልኩኹም ቤት ስብከት ኣይኮነን ቤት ኣይበለን እንታይ ኢልዋ ቤተይ ቤት ጸሎት እያ ኢሉ ከዓ ተጻሒፉሎ ኢሉ ተዛሪቡ ማለት ኢየሱስ ጎይታ እዩ ስለዚ በዚ ሓሳብ እንድሕር ሪእናዮ ኣብቶም ናይ ኤፌሶን እንድሕር ተመሊስና ብዛዕባቶም ናይ ጸላእትና ወይ ከዓ መጻርርትና ወይ ከዓ መዋገእትና ክዛረብ ከሎ እንታይ ዝብል ኣብኡ ጽሒፍዎም ኣሎ እንታይ ዝብል እቲ ውግእ ቀሊል ከም ዘይኮነ እቶም ንዋግኦም እንታይ እዮም እንታይ ኢሉ ቅልስናሲ ምስ ሕልቅነት ኢሉ ሕልቅነት ማለት ኩሉ ግዜ ሰይጣን እንታይ እዩ ኣብ ኩሉ ቦታ ኣይርከብን እዩ መንፈስ እግዚአብሔር እዩ ኣብ ኩሉ ቦታ ዘሎ እምበር ሰይጣን ኣብ ኩሉ ቦታ ኣይርከብን ስለዚ ኩሉ ናይ ሰይጣን ምንቅስቃስ እንታይ ብወኪላት እዩ ዝንቀሳቀስ ስለዚ ኣብ ነፍሲ ወከፍ ከተማ እንታይ ኣለዎ ሓለቃ ኣለዎ ማለት እዩ ኣብ ነፍሲ ወከፍ ከባቢ ሓለቃ ኣለዎ ኣብ ነፍሲ ወከፍ ዓዲ ሓለቃ ኣለዎ እንድሕር ሪኢኹሞ ከዓኒ ኣብ ነፍሲ ወከፍ ከተማ እንድሕር ሪኢኹሞ ናታ ምናልባት ብዛዕባ ማንቸስተር እንድሕር ክንዛረብ ከለና ገሽካ እንድሕር ኣብ ዓዲ ኸይድካ ማንቸስተር እንድልካ ከዛሪብካ ማንቸስተር ደኣ ከምዚ እንድኹም እዮም ዝብሉኻ ማለት እዩ ምሽ ሓቀይ እንዴ ኣብ ገሊገሊ እንታይ ይብሉኻ ማንቸስተር ደኣ ንፋስኩም ኣይልከየና ይብሉኻ ግን ንፋስ ዘይኮነስ ስፒሪት እዩ ተረዲኹምኒ እዚኦም ከባቢ ዝገዝኡ መናፍስቲ እንታይ እዮም ዝገብሩ ንኹሉ ነገር ኮንትሮል እዮም ዝገብርዎ ኩሉ ነገር ከዓኒ ብናቶም ፍቓድ እዚ ግበር እዚ ኣይትግበሮ ኢሎም ዝድርቱልካ እዮም ማለት እዩ እንድሕር ሪእናዮ እዚ ሓሳብ እዚ ናብ ማርቆስ 5 እንድሕር ሪእናዮ ማርቆስ ካብ 4 እንድሕር ሪእናዮ እንታይ ኢሉ aber ማርቆስ 4:35 እንታይ ኢሉ ብዛዕባ እቲ ናይ ርኹስ መንፈስ ዝሓደሮ ሰብኣይ ክዛረብ ከሎ ኣብ ምዕራፍ 4 እንታይ ኢሉ ናብ ማዕዶ ንሳገር በሎም ኢሉ ስለዚ ናብ ማዕዶ ንሳገር ምስ በሎም ኢየሱስ ክርስቶስ ሶሪ ናብቲ ቃል ኣምላኽ ክኸይድ أربعة 35 بتاما علت أتي آدم ما مدري مسمسينا معدون الساجر بلوم نتوم حزبي أفانيون دما كم تازل ويلو حجي نام معدون الساجر يلوم يسوع كريستوس أم عرف حموشن تايب لوم نام معدو بحري نو أبت العلي وزلوا تقصات الدحريهم يسوع كريستوس نساجر مسبلوم أتي أبتا بوتا زنبر ويكاب جرجسون زنبر زجز منفس እንታይ ገይርዎ ኢየሱስ ክርስቶስ ከም ዝመጽ እንታይ ገይርዎ ገና በአጋይ ፈሪጥዎ ማለት እዩ ስለዚህም ከባቢ ዝገዙ ንብሎም ዘለና እዚኦም ሓለቃ ወይ ካኒ ሓለቃ ስልጣን እንብሎም እንታይ እዮም ዝገብሩ ኣብ ዝኾነት ከተማ ማለት እዩ ናይ እግዚአብሔር ነገር ወይ ከዓ ናይ እግዚአብሔር ቅብኣት ዘለዎ ሰብ ግዲዩ ዝተፈላለየ መንእሰይ ኣድዮም ዝግለጹ ኩሉ ፊቸሪቶም ኣቀዲሞም እንድፈልጡ ሓደ ሰብ ምስ መጸብ ዝምድሪ እንታይ ያለው ናይ እግዚአብሔር አጀንዳ ኣብ ልዕሊ ሰብዚ እንታይ ያለው ኢሎምሲ እፈልጡ እዮም ስለዚ ናትካ ዴስቲኔሽን ምስ ናትካ ዴስቲኔሽን ንኸይትራኸብ እንታይ እዮም ዝገብሩ
ብጣዕሚዮም ዝዋእጉኻ ወይ ካ ዝቃወሙኻ ማለት እዩ ሕጂ ኢየሱስ ክርስቶስ ከም ዝመፀ ፈሪጦም እታ ቀዳማይቲ ነገር ዝገበርዋ እንድሕር ኢዳነቶም መናፍስቲ ማዕበል የማ ተንሲኦምሉ ኢየሱስ ክርስቶስ ናብታ ቦታ ንኸይመፅእ ማዕበል ተንሲኡሉ ሾኻ ኢየሱስ ክርስቶስ ከዓ ነቲ ማዕበል ገንሖ ኢሉ እግዚአብሔር ይመስገን ኢየሱስ ክርስቶስ ንሰይጣን ወይ ከዓ ንዲያብሎስ ገንሖ አይብልኒ ነቲ ማዕበል ገንሖ ኢሉ እግዚአብሔር ይመስገን ስለዚ ኩሉ ግዜ ንሰይጣን እንታይ ፓወር ዝህቦ ነገር እንታይ ሓሳብ ይሰድድ እቲ ሓሳብ ኣብ ሓንጎልካ እንድር ተቐሚጡ ነቲ ሓይሊ ይህቦ ኣብ ሓንጎልካ ቦታ ስለ ዝረክብ ሽዑ ብቐልጢፍ ይደጥቃዕካ እንድሕሪናዮ ሓማት ጴጥሮስ እንታይ ኢልዎ እንታይ እዚ ዓሶ ምስ ሓመሲ ነቲ ዓሶ ሲገንሖ ይብለና ሽዑ ከዓ ተሲኣ ኣገልገለቶም እዩ ስለዚ ኩሉ ግዜ ሰይጣን እንታይ ዝገብረካ ከምዚ ሓይሊ ዝህቦ ነገር ይሰደካ ንኣብነት እንተሪኢኹምና ኣብ ቤት ኣምላኽ እንድር ምስ መፃና ኣምሊኽና ዘሊልና ክንወፅእ ከለና ክንከይድ ከለና ብሓይሊ መንፈስና ንወፅእ ክሳዕ ዝኾነ ግዜ ማለት እዩ ሽዑ ግን ናጠፈ ይመፅእ ማለት እዩ ኢየሱስ ክርስቶስ ናብ ገሊላ ሲሉ እንታይ ብሓይሊ መንፈስ ቅዱስ ከዓ ተመርሐ ኢሉ እግዚአብሔር ይመስገን ሓደ ግዜ ከምኡ ተኾይንኻ ኣብ ሙቕ ፕሮግራም ወይ ከዓ ኣብ ፋየር ምስኣትኻ በቲ ሓይሊ ተመሊእኻ ትወፅእ ሽዑ እንታይ ትገብር ሓይሊ ይህበካ ኩሉ ግዜ ግን ከምኡ ክትከውን ይቃል ኣምላኽ ዝደልየካ ስለምንታይ ኩሉ ግዜ ክትፅሊ ኩሉ ሻዕ ውግእ ስለ ዘለካ ኩሉ ሻዕ ኤምፓወር ዝገብረካ ክትዋጋእ ከለኻ ማለት እዩ ስለዚ ንፋስ ተላዒሉ ብድሕሪኡ እንታይ መፂኡ ዲያብሎስ ከዓ ካብ ርሑቕ ምስ ረኣዩ ከዓ ጎዩ ሰገደሉ እዩ ዲያብሎስ ካብ ርሑቕ ምስ ረኣዩ ጎዩ ሰገደሉ ሕጂ እግዚአብሔር ይመስገን ሐዋርያት ምስ ክርስቶስ ብዙሕ ግዜ ነይሮም እዮም ግን ኢየሱስ ክርስቶስ ዝወዲ ልዑል ኣምላኽ ምዃኑን ኣይፈልጡን እዮም ነይሮም ኣብ ማቴዎስ 16 እዮም ጴጥሮስ ንስኻ ወዲ ህያው ኣምላኽ ኢሉ ዝዛረብ ሕጂ እዚ መንፈስ ግን ኢየሱስ ክርስቶስ መን ምዃኑን ይፈልጥ ማለት እዩ ምስ ኢየሱስ ክርስቶስ ዝነበሩ ግን ንዑ ኣይፈለጥዎን ስለዚ ኣዝዩ ሓደገኛ መንፈስ ማለት እዩ ኩሉ ግዜ ኣብ ከተማ ዝገዝእ መንፈስ ኩሉ ግዜ ናትካ ዴስቲኔሽን እግዚአብሔር ንዓኻ ዝረኣየልካ ነገር ወይ ከዓ እንታይ እዩ እቶም ሓሳባቶም ናይ ዘይኣምኑ እንታይ ዝገብር ንልቦም ዘጸልምት መንፈስ ስለምንታይ ወንጌል ሰሚዖም ንኸይናገፉ ወንጌል ሰሚዖም ድማ ካብ ርዑት ናቱ ከይወፁ ኣእምሮኦም ይዘጸልምቶም ብጣዕሚ ሓደገኛ መንፈስ ማለት እዩ ንሓደ ኣማንኻ ከምኡ ነቲ ዘለዎ ነገር ከይዱ መንዚዑ ንኸየምፅእ ልክዕ ኣብቲ ዓዲ ክትኣቱ ከለኻ ልክዕ ናይ ኢሚግሬሽን ፕሮሰስ ደሴም እዩ ኣብቲ መንፈሳዊ ዓለም ከዓ ኩሉ ኣብዛ ዓለም ዝግበር ነገር ኣብ ምድራዊ ካብ መንፈሳዊ ዓለም እተቐድሐ እዩ ዓለም ባዕላ ዘምፃቶ ወልሓን ጥበብ የብላን ስለዚ ክትመፅእ ከለኻ እንታይ እዮም ዝገብሩኻ ልክዕ ናቶም ዝሓገጉልካ ደረት ኣለዎም ካብኡ ተሓልፍ እንድሕር ኮይንካ ናቶም መንግስቲ ክተናውፃ ስለ ዝኾንካ ኣዝዮም እዮም ዝፃቦኻ ማለት እዩ ስለዚ ከዓኒ ቀደም ኣብ ኤርትራስ ከመይ ዝበልኩ ኣማነ ነይረ ኣብዛ ዓድስ ገለ ኣለዎ እንታይ ከም ዝኾንኩስ በቃ ደኺመ ትብል ኖ ገለ ይኮንካን ሂት ስፒሪት ይፀባበዩኻ እዮም ኣብ ገና ከይመፃኻዮም ከምዚ ናይ ኢየሱስ ክርስቶስ ማዕበል ተስኡልካ ሽዑ ምስ መፃኻ ከዓ ብዝኾነ እቲ ሰብኣይ ገኒሕዎ እቲ ርኹስ መንፈስ ወፂኡ እቶም ርኹስ መንፈስ እንታይ እዮም ለሚኖሞ መሲልኩም ኢየሱስ ክርስቶስ ኣብ ድርድር ኣትዮም ኢየሱስ ክርስቶስ ክደራደርዎ ጀሚሮም ማለት እዩ በጃኻ ግደፈና ካብዚ ከተማ ካብዚ ሃገር ኣይተውፃና እዛ ሃገር እዚኣ ናህና እያ ተደለኻ ንስኻ ተደለኻ ትዘናገፍካዮ ሰብ ኣናግፎ ንዑ እንተነገፍካዮ ካልእ ኣሕዋቱ ሒዝና ክንመፂና ግን ኢሎሞ በጃኻ ካብዚ ሃገር ከይንወፅእ ኢሎም ንኢየሱስ ክርስቶስ ለመንዎ ብፍጹም ክወፁ ኣይደልን እዮም እዚ ናተይ ግዝኣት እዩ ባዕለይ ዘዕበኽዎ እዮም ዝብሉ ማለት እዩ ሽዑ መን ኢኹም ምስ በሎም ከዓ እንታይ ኢሉ ብዙሓት ኢና ኢሉ እግዚአብሔር ይመስገን ብጣዕሚ ዝገርመካ ሰይጣንሲ ማዕረኽ እንደይ ብሕብረት ዝሰርሕ ረእይዎ ብዙሓት ኢና ኢሎሞ በቃ ስሙ ይፀውዐን ወይ ኣነ ሓላፊ ኢሉሲ ከምዚ ይበለ እንታይ ኢሉ ብዙሓት ኢና ብሕብረት ኢና ንሰርሕ ኢሎም ሽዑኻ ገኒሕዎ ስለዚ እግዚአብሔር ይመስገን ሰይጣን ብሕብረት ክትሰርሕ እታ ቀዳማይቲ ናቱ ፀላኢ እያ ብውልቂ ጉያ ዝብለካ ብውልቂ ንስኻ ናይ ኣምላኽ ሰዲኻ እስኻ ናይቲ ልዑል ኣገልጋሊ ኢኻ ኢሉ የድመቐካ እዩ ግን ይፈልጥ ከመይ ገይሩ ሓንኪሉ ከም ዘውደቐካ ስለዚ ብሕብረት ኣይፈቱን ማለት እግዚአብሔር ይመስገን ኣብ ዝኣተኻሉ ከተማኻ ደሴም ገለ ነገር ፍሉይ ነገር ትሪእየሉ ኣለዎ ንኣብነት ካብ ቤት ትምህርቲ ናብ ቤት ትምህርቲ እንድሕር ቸገርኩም እዚ ኣብ ቤት ትምህርቲ ናይ ወልፍታት እያ እዚ ኣብ ቤት ትምህርቲ ከም ዝውዑያት እዮም እናተባህለ እንታይ ይገብር ሰስም ኣለዎም ሰስም ንህቦም ኢና ግን እቲ ኣብኡ ዝገዝእ መንፈስ
ዘምጽኦ ሐሳብ ንዑ የምስሕቡ ማለት እዩ ስለዚህ እዚኦም ቀንድን ወንጌል አትዒቶም ዝሕዝዎ ልብ ሰብ ወይ ከዓ ወንጌል ሰሚዑ ንኸይናገፍ ከምዚ ገይሮም ዝሕዝዎ እዚኦም ማለት እዩ ስለዚህ እዚ ከባባዊ መንፈስ ብዙሕ ነገር እዩ ዝዘርእ ማለት እዩ ሊሚቴሽን አው ገብረልካ አቡ ከይተሐብር ገብረካ አቡ ብዙሕ ነገር ይበገብረካ ኃይልኻ የዳኽመካ ሽዑ ኖርማል ልክ አብትናቱ ዞን ተአቱ ንሱ ዘአግሮ ትእገድ ንሱ ዘፍቀደልካ ይፍቀደልካ ኮሚልካ ትነብር ማለት እዩ እግዚአብሔር ይመስገን እንድሕሪናዮ ኣብ ናይ ጳውሎስ አገልግሎት እንድሕሪናዮ ጳውሎስ ካብ አገልግሎቱ ክጅምር ከሎ መጀመርያ ኣብዛኣተውለን ዓዲ ዝቃወምዎ ንሶም እዮም ጳውሎስ ወንጌል ሰቢኹ ሰባት ናብ መንግስቲ አምላኽ ንኸየምጽእ ዝጻረርዎ እዚኦም ናይ ካብ መንፈስ ዝበሃሉ ማለት እዩ እንድሕሪናዮ ኣብ ግብረ ሐዋርያት 13 እንድሕር ኬድና 13:6-11 13:6 እንድሕሪናዮ እንታይ ይብል ነታ ደሴት ከዓ ክሳዕ ጳፎስ ምስ ዞርዋ ከዓ ሓደ ጠንቋሊ ነብዩ ሐሶት ባርያሱ ዝስሙ አይሁዳዊ ሰብአይ ረኸቡ ንሱ ምእንቲ ምስለኔ ሰርጊዮስ ጳውሎስ አስተውዓል ሰብአይ ይነብር ነበረ ንሱውን ቃል አምላኽ ክሰምዕ ደልዩ ንሳኦልን ባርናባስን ናቡ ጸውዕዎ ግናኸ ኤልሚያስ ጠንቋሊ ስሙ ከምኡ ትርጉሙ እዩ እቲ ምስለኔ ካብ ምእማን ክመልሶ ደልዩ ተቃወሞ ይልና እግዚአብሔር ይመስገን እዚኦም ንብለኩም ዘለና ከባቢ መንፈስ እቲ ቀንዲ አገዳሲ ሰብ እዮም ዝሕዙ ነቲ ከባቢ ዝገዝእ ሰብ እዮም ዝሕዙ ምስኡ ከዓ ጠንቋሊ ነይሩ ኢለሞ ስለዚህ ንሐዋርያ ጳውሎስ ወይ ከዓ ነቲ ምስለኔ ወንጌል ከሰምዕ እንታይ ገይሮሞ ተቃወሞሞ ኢለሞ ማለት እግዚአብሔር ይመስገን ከምኡ ከዓ ተመሳሳሊ ኣብ 16 ግብረ ሐዋርያት 16:18 ማለት ካብ 16 ምዕራፍ 16 ካብ 16 እስከ 18 ካ ደሴም ሂስትሪ ሎ ማለት እዩ ንጳውሎስ ኣብዛኣተወላ ዓዲ ንሶም እዮም ቀዲሞም ዝረኽብዎ ኣብ 28 ግብረ ሐዋርያት ካ እንድሕሪናዮ ናዋይ ሐዋርያ ጳውሎስ ኣብ 28 ካብ ሓደ እንድሕሪናዮ ምስ ዳሓና ከዓ እታ ደሴት መሪጠ እትበሃል ከም ትበሃል ፈጥና እቶም ደቂ ዓዲ ድማ ኣዝዮም ደንገጹልና ዝናብ ይዘንብ ስለ ዝነበረ ስለቲ ቁርን ድማ ሓዊ አንዲዶም ንኹላትና ተቀበሉና ጳውሎስ ግዳ ብዙሕ ቀሸም አኪቡ ናብ ሓዊ ከእቱ ከሎ ተመን ብምኽንያት እትረስኒ ወፂኡ ከዓ ኣብ ኢዱ ነኸሶ ጠልጠል በለ እቶም ደቂ ዓዲ ከዓ እቲ አራዊት ኣብ ኢዱ ጠልጠል ኢሉ ምስ ረአዩ ንሓድሕዶም እዚ ሰብኣይ ብርግጽ ቀታል ነፍሲ እዩ ካብ ባሕሪ እኳ እንተደሓነ እቲ ሕነ ዝፈድ አምላኽ ብህይወት ክነብር ኣይሃደጎን ተባሃሉ እግዚአብሔር ይመስገን ጳውሎስ እንታይ ገይሩ ክጓዓዝ ከሎ ሰይጣን መጀመርያ ሰለሉ ማዕበል እዩ ኣብ ህይወቱ ማዕበላት ይመጽ እታ መርከብ ክሳዕ ክትሕል ትደሊ ማዕበል ሰይድዎ ካብ ማዕበል ዲሒኑ ከዓ ምስ መጸ ኣብዘ ደሴት ከኣቱ ከሎ ልክ ንሕና ክንኣቱ ከለና ኢሚግሬሽን ዝቕበሉኻ ኣብ ዝኸዶ ኢሚግሬሽን እዮም ዝቕበልዎ ሽዑ እንታይ ኢሎም ቁሩ ስለ ዝነበረ ኢሎም ሓዊ አንዲዶም ክስሕኑ ጸኒሖም ስለዚ እዚ ናህና ስታንዳርድ ወይ ከዓ እዚ ዝነድር ዘለዎ ሓዊ ንሱ እዩ ዝኣኸለና ስለዚ ከም ዝበልኩኹም እንታይ ዝገበረልካ ይእግዱኻ እዮም ወይ የፍቅዱልካ ወይ ከዓ ዝእግዱኻ ዘፍቅዱልካ ንሶም እዮም ሕጂ ንጳውሎስ እንታይ ገይሮሞ ቁሩ ስለ ዝነበረ እቲ ሓዊ ይነድድ ኣሎ ግን እቲ ሓዊ ዝነድድ ብስምምዕ እዩ ንሶም ኣይቆሩን እዮም እቲዮም ኣብ ክልተ ከባቢ ዝነብሩ ጸላእትኻ እንታይ ገይሮም ምቹእ ሕጂ ንኽልቲኦም ምቹእ ቦታ እዩ ኩልቲኦም ብሓንሳእ ነብሩ ነይሮም ጳውሎስ ግን ነዚ ምስ ረኣየ እንታይ ገይሩ ነቲ ቀሸም ኣምፂሉ ነቲ ሓዊ ወሰኸሉ ኢልና እግዚአብሔር ይመስገን ሕጂ ኣብ ተፈላለየ ከተማ ክትከይድ ከለኻ ኣብ ተፈላለየ ቸርች ክትከይድ ከለኻ እቲ ኣብኡ ዝጸናሕካ ሓዊ ብኡ ክትዓግብ የብልካን ማለት እዩ ስለዚ ቀሸም ካሒዝካ መፂኻ እንታይ ክትገብሩለካ ክትውስኸሉ ኣለካ ጳውሎስ ከዓ ከምዚኦም ገይሮሞ እቲ ሓዊ ይኣክል ምስ በልዎ ኖ ኢልዎም
ፍጽም ኢልዎም እዚ ምጸላእተይ በሐንሳብ ሓውና ሰሓንኩ ኣይነብርን ኢልዎም ሎሚ ምጸላእተይ ግን ኣፈላላይ ዘምጽእ ሓዊ ኢልዎም ቀሸማ ኣምጽልዎ ነታ ሓውኻ ወሰኸሉ ኢሎሞ ሽዑ ኣብ ትሕቲ ኣማን ዝነበሩ ኩሎም ብምኽንያት ረስሊ ኢሎሞ ኩሎም ወጽኦም እግዚአብሔር ይመስገን ስለዚ እዚ ኣብ ከባቢ ዝገዝእ መንፈስ ንኩልኻ ብሓደ ስታንዳርድ ክትከይድ ዘለካ ቅንዒልካ ናይ እግዚአብሔር ነገር ወይ ከዓ ነታ ሓዊ ክትወስኸሉ ከለኻ ኣይፈቱኒ ማለት እዩ ስለዚ ንኩልኻ ብሊሚቴሽን ይሕዘካ በቃ ሊሚቴሽን ገይሩ ኮፍ የብለካ ናይ ሰንበት ተመላላሲ ኢኻ ትኾን እምበር ለውጢ ከተምጽእ ኣይትኽእልኒ ኢኻ ስለዚ ጳውሎስ እንታይ ኢልዎ እዚ ንዓኻትኩም ዘመቆኩም ኢልዎም ንዓይ ኣየሞቐንን ኢልዎም እዚ ንዓኻትኩም ደስ ዝበለኩም ኣየሞቐንን ኣነ ብፍጽም ምጸላእተይ በሐንሳብ ኮይነ ኣይመውቕን እየ ሎሚ ምጸላእተይ ኣፈላላይ ዝግብር ሓዊ ከምጽእ ኢሉ ከዓ ነቲ እንጨይቲ ወሰኸሉ ነቲ ሓዊ ወሰኸሉ እቲ ሓዊ ከዓ ነደደ ሽዑ ኢሎም ብዘሎ ዝነበሩ ኣጋንንቲ ከዓ ጫው ጫው በሉ ሽዑ ከዓ ወፁ ብለና እግዚአብሔር ይመስገን ሎሚ ከዓ ንሕና በቃ ከም ቤት ኣምላኽ ሲ ፈውሲ ቤት ኣምላኽ ሲ ምጽንናዕ ደልዮም ሰብ ዝመፁ ስለምንታይ ኢና ቤት ኣምላኽ ሲ ምስ ኩሉ ነገርና ሓቂፋ ሒዛትና ትኸይደለ ስለዚ ቤት ኣምላኽ መፍትሕ ናይ ኩሉ ነገር ያ እግዚአብሔር ይመስገን ስለዚ እዚ ዘለናዮ ሓዊ እንታይ በቃ ያእኽለና በቃ ኣይጠቐመናን በቃ ነዚ ሓዊ ክንወስኸሉ ኢና እግዚአብሔር ይመስገን ናይ እግዚአብሔር ፈቃድ ኮሚ እግዚአብሔር ይመስገን ስለዚ ክንጽልይ ኩሉ ግዜ ኣብ ቦታ ጸሎትና ክንርከብ ኩሉ ግዜ ኣብ ቦታ ጸሎት እንድሕር ንርከብ ተሊና እግዚአብሔርካ ዝሰምዕ ኣምላኽ ጸሎት ማለት ምስ እግዚአብሔር ኮንካ ተሓባቢርካ መስራሕ ማለት እግዚአብሔር ይመስገን ኣብ መጨረሻ እንድሕር ሪኢኹሙ እቲ ናይ ጳውሎስ ነገሩ ኩልኩም ሪኢኹም ኢኹም እቲ ተመን ምናልባት ኣብቲ ከባቢ ተመን ዝነኸሶ ብህይወት ዝነብር ከምዘየለዮም ሰብ እዚ ካብ ባሕሪ ድሂኑ ሕጂ ከዓ ከምዚ ኢሉ ኢሎም ይዛረብሉ ግን ጳውሎስ ግን ከምኡ ይኮነን እግዚአብሔር መስኡ እግዚአብሔር ይመስገን ንኣፎም ክልተ ኣብ ካብ ሓደ ሰብሲ ክልተ ኣፍ እዮም ተዛሪቦም ድሓር እዚ ብሓቂ ኣምላኽ እዮም ኢሎም ወከል ሰቡን ኣይበልዎን እግዚአብሔር ይመስገን ቃል እግዚአብሔር ኣብ መጨረሻ ኣብ ናሆም ኣብ ዘካርያስ 9:12 ኢሉ እንታይ ኢሉ ኣቱም ብተስፋ እተኣሰርኩም ናብቲ ዕርዲ ተመለሱ እግዚአብሔር ይመስገን እስኪ ኩልና በቃ እግዚአብሔር ይመስገን ናብቲ ዕርዲ ክንምለስ በቃ ናብ ጸሎት በቃ ጸሎት ክበሃል ከሎ በቃ ደስ ክብለና እግዚአብሔር ናይ ጸሎት ሸዋሃትና ከፍተልና እግዚአብሔር ጸዓት ከብዝሓልና ከምኡ ኣብናሆም ከምኡ ኢሉ ኣብ ምዕራፍ 2 ካብ ሓደ ካብ 2 እንታይ ኢሉ ክብረት ያዕቆብ ክምለስ ይሞ ኢሉ ክብረት ክርስቲያናት ክምለስ ይሞ ክብረት ቤት ኣምላኽ ክምለስ ይሞ እግዚአብሔር ይመስገን እንታይ ኢሉ ሽዑ ነቲ ዕርዲ ሓልዎ ነቲ መገዲ ከዓ ኣማዕድዎ እግዚአብሔር ይመስገን ሕቆኻ ከዓ ኣደልድሎ ንሓይልኻ ከዓ ኣዚኻ ኣበርታዕ እግዚአብሔር ይመስገን ስለዚ እግዚአብሔር ክንብርትዕ ዘለና እግዚአብሔር ይመስገን መንግስት ኣምላኽ ብሓይሊ ኣትኸይድ እግዚአብሔር ብሓይሊ ኣትሰፍሕ ስለዚ ኩሉ ሻዓ ብዝተረፈስ ኣሕዋተየ ብጎይታ ብጽንዓት ሓይሉ በርትዑ ስለዚ እግዚአብሔር ይመስገን ኣብ ህይወትና ዝተፈላለዩ ውይት ፍሕሶ ናይ ጸላኣይ ክንርድኦ እግዚአብሔር ካብ ዝፍሕሶ እዚ ክነምልጽ እግዚአብሔር ምስ ሰይጣን ብድርድር ዘይኮነሲ ኣብ ቦታ ውግእ ክንወስዶ ኣብቲ መንፈሳዊ ውግእ ኣብ ጣውላ ዘይኮነሲ ናብቲ መንፈሳዊ ውግእ ክነእትዎ ንሕና ከዓኒ ኣብ መንፈሳዊ ውግእ ከዓኒ ተዓወቲ ኢና ስለምንታይ እቲ ንሃና ጎይታ ክርስቶስ እንታይ ገይሩ ንኩሉ ነገር ስዒሩ ስለዝሃበና ኣብ ቦታ ዓወት ስለዘቐመጠና ደው ክንብልና ኣጽዋር ኣምላኽ ለቢስና እግዚአብሔር ይባርኩም ተባረኹ ንጸልይ